ወያነ ናይ ትማል ውግእ እዩ ተዋጊኡ። ናይ ትማል ውግእ ሰለስተ ኣርባዕተ ክፍለ ሰራዊት ትሕዝ፣ ቀዳማይ ይኣቱ፣ ፈንጂ ድረግጽ እዩ፣ ሞርታር ዝቕበል እዩ፣ ካልኣይ መጽእ፣ ነቲ ግንባር ዝኣትዎ እዩ፣ ደፍርሶ፣ ሳልሳይ ከኣ መጽእ፣ ዝድምስስ እዩ። እዚ ቀጻሊ ማዕበል ናይ ሰብ ጌርካ ክትዋጋእ ምፍታን እዩ። ኤርትራ ናጻ ምስ ኮነት፣ መወዳእታ ዘይብሉ መድፍዕ ናይ ሰራዊት ጸላኢ ኣብዚ ተሪፉ። ኣይዓደገትን እኮ ሓድሽ። መወዳእታ ዘይብሉ ሞርታር ካብ ጸላኢ ደምጻቶ ኣለዋ። ንኸምዚ ዝኣመሰለ ቀደም ከማን ኣብ ሳሕል ከላ ብጥይትን ብክላሽን እያ ጠጠው ተብሎ ነይራ ነዚ። ኣብ ሳሕል ብክላሽን ጌርካ ኢኻ ትዋጋእ። ማለት ውሑድ ሞርታር ስለ ዘለካ፣ ውሑድ መድፍዕ ስለ ዘለካ እዩ። ኣብዚ ግን ዝኹሉ መዳፍዕን ሞርታርን ኣለካ። እንጂ ከምዚ ናይ ዓሰብ ዝነበረ፣ ከምዚ ናይ እግሪ መኸል ዝነበረ፣ ወይ ከምዚ ናይ ባድመ ዝነበረ፣ ሬሳ ኣብ ልዕሊ ሬሳ ከምዚ ፍሊት ጌርካ ዝቐተልካ እዩ ድኹመር። እንታይ ገደሸና ግን ንሕና ተዓዊትና ክብሉ ተደልዮም ተዓወቱ። እምበር ከምዚ ክብለካ ዝጸናሕኩ ንዓና እቲ ማዕበል ናይ ውግእ ኣብ ግዜ መንግስቱ ሃይለማርያም ከቢድ እዩ። እንታይ ሒዝካ ክትኸውን ነቲ ማዕበል ክትክእሎ? እዚ ግን መጀመርያ ብሞርታርካ ክትቅበሎ ኢኻ፣ ብመድፍዕካ ክትቅበሎ ኢኻ፣ 130፣ 30 ኪሎ ሜተር ከሎ። ድሕሪ 122 15 ኪሎ ሜተር ምስ በጽሐ። ድሕሪ ብ8፣ ብ3፣ ብ6 ከኣ ብሞርታርካ፣ ብደሽካኻ እንታይ ይገብር ኣብ መወዳእታ? ከምዚ ናይ እግሪ መኸል እዩ፣ ወይ ከምዚ ናይ ዓሰብ እዩ፣ ወይ ከምዚ ናይ ባእሰላሙ ዝነበረ እዩ። እዚ ሰለስቲኡ እዚ ኩምራ ናይ ሬሳ ናቱ እቲ ሓደ ካብቲ ሓደ ዝገደደ እዩ። ኣብ ዜና እቲ ናይ እግሪ መኸል ጥራሕ ኢኹም ተምጽኦ። ኣብ ሰላሙ ዝነበረ ካብኡ ዝገደደ ኩምራ እዩ። ኣብ ዓሰብ ዝነበረ ክሳዕ እዞም ናይ ዓቃብ ሰላም ዝጨንቆም ዝገርሞም እዩ። እቲ ርእስታት ኣብኡ። ከመይ ኢሉ ከምዚ ዓይነት ስልትታት ትመጽእ፣ ከም ዝበልካዮ ሃንደበትነት በሎ፣ ካልእ በሎ፣ ኩሉ ዋላ ክሰርሓልካ እተፈተንካ ኣይሰርሓልካን እዩ። እቲ መበገሲ ጽቡቕ ስለ ዘይኮነ ማለት እዩ። እቲ ዓቕምኻስ፣ ኢትዮጵያ ዓቕማ ኣብ ሰብ እዩ። ጽቡቕ፣ ኢትዮጵያ ዓቕማ ኣብ ሰብ እዩ። ኤርትራ ኸኣ ዓቕሚ ናታ ነታ ዘላታ ዓቕሚ ኣብ ምምጣጥ እያ። መዓስ? ኣብታ ተድልያ ሰዓት። ኣብታ ተድልያ ሰዓት እያ ኤርትራ ነታ ዓቕማ ትመጣ። ኣብ ዝኾነ ኹን እዋን ተመጢጣ ናይ ኤርትራ ዓቕሚ ኣይትርእዮን ኢኻ። ወይ ንሕና ከምዚ ኢና ኢልና ክንዛረብ ንዓና ኣየጸብቐልናን እዩ። ስለ ዘይኮንና። ሕጂ ከምዚ ሕጂ ዘለናዮ ሰላም ኣብ ጽርግያ ዘሎ እዩ። ህዝቢ ኤርትራ ከምኡ እዩ። ሓደ ነገር እንድሕር መጺኡ ከመይ ገይሩ ምጠጥ ግን ካልእ እዩ። ስለዚ እቲ ምምጣጥ ዝበሃል ከምዚ ክትብሎ ዝጸናሕካ ንዝኾነ ሓደጋ ብደገ ምስ መጸካ ከመይ ጌርካ ኢኻ ትተዓጻጸፍ? በየናይ መንገዲ ነቲ ዝመጸ ሓደጋ ምስ ኩሉ እቲ ብልጫታት ናቱ ከም ዘይነበረ ትገብሮ? ኣብዚ ሕጂ ሓይሊ ናይቲ ሰራዊት ማለት ከም ዝብለካ ኣብ ብዙሕ ከምዚ ኣይትርእን ኢኻ። ሓቆም እዮም እቲ መደብ ከውጽዎ እመስሎም ነይሩ ክኸውን ይኽእል። እኸውን እዩ ዝብል እምነት እውን ነይርዎም እኸውን 100 ካብ 100። ኣብ መወዳእታ ግን እቲ ናትና ሰራዊት ከ ከመይ ድምጠጥ? ኣብ ብቕዓት ናቱ ድዩ? ኣብ እዝን ቁጽጽር ናቱ ድዩ? ኣብ ቦታን ግዜን ዘሎ ቅልጣፈ፣ ኣብ ግዜን ኣብ ቦታን ዘሎ ቅልጣፈ ብኸመይ እዩ ክሰርዖ? ነዚ፣ እዚ ኣብቲ ውግእ ባዕሉ ኣብቲ ዳይናሚክስ ናቱ ዝመጽእ እዩ። ሕጂ እዚ ከምዚ ዓይነት ብልጫታት እዚ ንዝኾነ ወተሃደራዊ ስትራተጂ በሎ ዋላ መደብ በሎ ከምክኖ ከም ዝኽእል ኣይትጠራጠርና። ከመይ ጌርካ ነዚ ትሃንጾ ግን ከቢድ እዩ። ከምዚ ክትብሎ ዝጸናሕካ፣ ንሳቶም ዝኾነ ክሓስቡ ይኽእሉ እዮም። እንታይ ዓይነት ውግእ እዩ ተልካኒ፣ እዚ ንዓይ ናይ ትማል ውግእ እዩ። መንግስቱ ሃይለማርያም ዝፍትኖ ዝነበረ ውግእ፣ ሓደ ዘማች ጌርካ ካልኣይ ዘማች፣ ሳልሳይ ዘማች፣ ልክዕ ከምኡ እዩ። ድሓር ዝጸበበ ስለ ዝኾነ እሞ፣ ዓለም ከዓ ሓኒቓቶም ስለ ዘላ፣ ከምዚ ስለ ዝኾነ፣ ኣስመራ ተኣቲኻ ብመንገዲ ደቀምሓረ፣ ከምዚ ጌርካ ተሓዝካ፣ ዓሰብ ከም ዝተገበርካ፣ ተዋስኦታት እዩ። ድሕሪኡ ኸ? ድሕሪኡ ኸ ዝመጽእ ሕቶታት ኣሎ ኩሉ ሳዕ። እቲ ለባም ዝበሃል እኳ ንክእለት ናይ ካልኦት ዝምዝምዝ እዩ። ስለምንታይ? ከመይ? እንዳበለ እምበር፣ ሃለፍ ክብል ዝውዕል እንድሕር ኮይኑ እኮ ለባም እውን ክትብሎ ኣይትኽእልን ኢኻ። ዘዋህልሎ ነገር የብሉን። እዚ እቲ ጸገም ዘሎ። እዚ ምስ ገበርናስ ኣበይ ኢና ክንከይድ? ደሓር ከ እንታይ ክመስል እዩ? ብዛዕባ ህዝቢ ኢና ንዛረብ ዘለና። እንታይ ክመጽእ እዩ ህዝቢ? እንታይ ክመጽእ እዩ? እንታይ ክውለድ ካብኡ? ነዚ እንድሕር ደኣ ክትሪኦ ዘይትኽእል ኮንካ፣ ስኢልካ ብዓበይቲ ጭርሖታት ናይ ፖለቲካ ወይ ዓበይቲ መትከላት ናይ ውትህድርና፣ ከምዚ ክትብሎ ዝጸናሕካ፣ ብዓቕሚ ናይ ሰብ እንድሕር ርኢኻዮ፣ ኣርባዕተ ዕጽፊ ናቶም ኣለና፣ ሰለስተ ዕጽፊ ናቶም ኣለና። ሃንደበትነት ወሲኽካ ብኽልተ ርብሓዮ፣ መሊስካ ናብ ሽዱሽተ ዕጽፊ ክኸይድ እዩ። ነዚ ኩሉ እዚ ሒዝካ ምስ ምጽባብ ናይ ኤርትራ ግዜ እውን ሓጺር እዩ። ነዊሕ ተኾይኑ ዓዲ ግዜ ዝወስደልካ እምበር፣ ጸቢብ ተኾይኑ ትኣቱ ከለኻ መንደፈራ በቲ ኣቲኻ ተጠዊኻ በዚ ከዓ ንኸረን ኣብ መወዳእታ 10 ኪሎ ሜትር ዝተርፈካ 40 ድዩ ነስመራ ከመይ ክኸውን እዩ? ሓይሊ ኣየር ከኣ ኣሎ፣ ከምዚ ክገብር እዩ። ዓለም ከኣ ኣላ፣ ዩናይትድ ኔሽንስ ተቐሪባ ኣላ ወረቓቕታ፣ ከምዚ ከምዚ ክትብል ብዛዕባ ኤርትራ። ስለዚ ኩሉ እዚ ነቲ ሓንጎልካ እውን ትንክፎ እዩ። እቲ ህዝቢ ኤርትራ ክፈልጦ ዝግብኦ እንታይ እዩ? ምስኡ ዘሎ ዓቕሚ እዩ። እዚ ጥራሕ እቲ ዝዓበየ ነገር። ምሳኻ ዘሎ ዓቕሚ ዘይምፍላጥ ጥራሕ እቲ ዝዓበየ ጸገም። ብዙሓት ሃገራት ከኣ ወይ ብዙሓት ህዝብታት ከም ዝኽብለካ ዝጸናሕኩ ምስኦም ዘሎ ዓቕሚ ኣይፈልጦን እዮም። እቶም ገሊኦም ዓቕሚ ከም ዘይብሎም ይሓስቡ ወይ ምጥን ዝኾነ ዓቕሚ እዩ ዘለና፣ ተዘየጋነና ይሓይሽ ዝበሃል ዘረባ በጽሓካ። እቶም ገሊኦም ከኣ ዓቕሚ ዘይብሎም ከሎ ከኣ ክንዲ ባጅጎ ኮይኖም ክጎጹ ክእሉ ኾኑ። እዚ ኣብ ናይ ኢትዮጵያን ኤርትራን ናተን ሰልፍ ኢሜጅ ወይ ከኣ ብዛዕባ ነፍሰን ዘሎን መግለጺ ክትሪኦ ትኽእል ኢኻ። እዚ ሰልፍ ኢሜጅ እዚ ክሳዕ ክንደይ ሓቂ እዩ? ነቲ ገሊኡ ፐርሰፕሽን ክኸውን ይኽእል እዩ። እቲ ገሊኡ ከኣ ፐርሰፕሽን ከሎ ግን ናይ ብሓቂ ከኣ ክኸውን ይኽእል እዩ። ናይ ብሓቂ ዝቐረበ ክኸውን ይኽእል እዩ። እዚ እቲ ድጋጮ ዘሎ እምበር፣ ከም ክትብሎ ዝጸናሕካ እንታይ ሓድሽ ነገር ኣሎ ናይ ወያነ? ወያነ ውግእ ናቱ ከምዚ ናይ ደርግ እዩ። ደርግ ዝገበሮ ፈተነ ኣብ ግዜ ናይ ወራራት ዝነበረ ልክዕ ብኸምኡ እዩ ሓሲቡ ወያነ። እቲ ዘይከውን እንታይ እዩ? ናቱ ሓይሊ ኣየር ከም ናይ ደርጊ ይኮነን፣ ናቱ ሰራዊት ከምቲ ናይ ደርጊ ይኮነን። ኩሉ እዚ ዘይብሉ ግን ኣብቲ ናይ ትማል ውግእ ኣትዩ። በንጻሩ ኤርትራ እንድሕር መጺእካ ሓቂ እቲ ናይ ቀደም ሰራዊት ኣይኮነን፣ ግን እቲ ሕመረት ናይቲ ሰራዊት ኣሎ። እቲ ሕመረት ናይቲ ሰራዊት ኣሎ፣ እቲ ብቕዓት ናይ እዝን ቁጽጽርን ኣሎ። ብዓቢኡ ኸኣ እቲ ካብ ደርጊ ዝወሰዶ ታንክታት በሎ፣ ኣጽዋር በሎ፣ ገለ በሎ ከይተጠቕመሉ ስቕ ኢሉ ተኣኪቡ ዝነበረ መሊኡ ኣሎ። ናይ ትማል ውግኡ ግን ብሓድሽ መንገዲ። እዚ ኩሉ እዚ ኣብ ግምት ኣእቲኻ እንድሕር ርኢኻዮ፣ እንታይ ከሰበ ወያነ፣ እንታይ ከሰረ እንድሕር ኢልካ፣ ዝዓበየ ክሳራ ናቱ ወያነ ብመጻኢ ዕድል ናይ ህዝቢ ትግራይ ብዓቢኡ ተጣሊዑ ክኸውን ይኽእል እዩ። ጠላዕ በይኑ እዩ፣ ጋምብሊንግ። ዋጻእኒ ኢልካ ሪስክ ምውሳድ ከኣ ካልእ እዩ። ሪስክ ምውሳድ ገለ ካብኡ ክትረክብ ትኽእል ትኸውን። ኣብ ጠላዕ እንድሕር ኣቲኻ ግን፣ ኣነ ንስኻ እንድሕር ጠላዕ ኣቲና ተጻዊትና፣ ወይ ንስኻ ኢኻ ትስዕራ ወይ ኣነ እየ ዝስዕራ። ተወዲኡ። እዚ ጋምብሊንግ እዚ ሕማቕ እዩ፣ ጽቡቕ ኣይኮነን። ብፍላይ ከኣ ህዝቢ ሒዝካ ክትኣቱ ከለኻ እንታይ ክመጽእ እዩ ክትፈልጥ ክትክእል ኣለካ። ማለት እዚ ፖለቲካ ናይ ጽርግያ፣ ናይ እንዳ ሻህን ናይ ገለን እዚ ደሓን እዩ። ብዙሕ ግምት ኣይትህቦን ኢኻ። ዝፈልጥን ዘይፈልጥን ኣብኡ ኣትዩ ነቲ ዘረባ ከቋስሎ ስለ ዝውዕል ካልእ እዩ። ሓደ ብዛዕባ ህዝቢ ዝግደስ ሓልዮት ናይ ህዝቢ ዘለዎ መሪሕነት ግን ኣብ መንጎ ሪስክ ምውሳድ ኣብ መንጎ ጋምብል ምግባር ጽቡቕ ገይሩ ክፈልጦ ክኽእል ኣለዎ። ሪስክ ትወስዶ፣ ክመውት ትኽእል ኸውን ወይ ከኣ ኣብ ስፒታል ኣትዩ ክወጽእ ክኽእል ኸውን ኢልካ ክትሓስብ ትኽእል ኢኻ። ካብ ክልቲኡ እቲ ሓዲኡ ከጋጥሞ እዩ። ማኪና እንድሕር ደኣ ኮርሶ ዝኣቱ ኮይኑ ሓደ ሰብ ወይ ክመውት እዩ ወይ ከኣ ቆሲሉ ክወጽእ እዩ ወይ ከኣ ክዕወት እዩ። እዚ እቲ ሪስክ ትወስዶ ዝህበካ እዩ። ኣብ ጋምብሊንግ ግን ሓንቲ እያ፣ ወይ ክትስዕር ኢኻ ወይ ክትሰዓር ኢኻ። እቲ ክትስዕር ዘኽእለካ ብልጫታት ከ ኣለካ ድዩ ኢልካ እንድሕር ሓሲብካ፣ ነቲ ጋምብሊንግ መመሊሱ ናብ ዝኸፍአ ደረጃ እዩ ዘእትዎ። ሕጂ እቲ ቀዳማይ ጸገም እዚ እዩ ናይ ወያነ። እዚ እንታይ ክኸውን እዩ? መጻኢ ህዝቢ፣ መጻኢ ዕድል ናይ ሓደ ህዝቢ ከምዚ ጌርካ ተንኪፍካ። ካልኣይ መጻኢ ዕድል ናይ ኢትዮጵያ እዩ። እንድሕር ሃይለ ስላሴ ነፊዑ ንኤርትራ ሓዊስዋ ነይሩ ኣብቲ ካርታ፣ መንግስቱ ከኣ ኣካይድኡ ዘይጠዓመ ኮይኑ እሞ እታ ኢትዮጵያ እታ ናይ ቀደማ ተመሊሳ ኣብ ኣርባዓታት፣ ወያነ ከ እዛ ሕጂ ዘላ ኢትዮጵያ ኣበየናይ ካርታ እያ ክመልሳ? እዚ ኣብ ናይ ምኒልክ ድያ ክትምለስ? በዚ ኦሮሞ በይና፣ በዚ ኣምሓራ በይና፣ በዚ ምድሪ ሓበሻ ኣበይ እያ ክትከይድ? እቲ ፖለቲካ ዕላማ ናቶም እዚ ንብሎ ዘለና እዩ። እቲ ፖለቲካ ዕላማ ናይ ሃይለ ስላሴ ናበይ ኣምሪሑ? ምሕያል ሰውራ ኤርትራ። ፖለቲካ ዕላማ ናይ ደርግ ናበይ ኣምሪሑ? ናጽነት ኤርትራ። ፖለቲካ ዕላማ ናይ ወያነ ከ ኣበይ ከምጽእ? እንታይ ከምጽእ? ደርግ ካርታ ናብ ኣርባዓታት ይመሊስዋ ንኢትዮጵያ። ምኽኣለ እኮ ብዙሕ ነገር ክገብር፣ ተሰማሚዑ ኩነታት እንዳንበበ። ኣይከኣለን። እዚኦም ከ ነዛ ካርታ ናይ ኣርባዓታት ናበይ እዮም ክወስድዋ ደልዮም ዘለዉ? እዚ እቲ ዕላማ ናቶም ከም ዝበልና እዩ። ኣብ ቀይሕ ባሕሪ ሓንቲ ዓባይ ትግራይ ንኤርትራ ዝሓዘት ጌርካ፣ ድሕሪ ኢትዮጵያ ባዕላ ትፈልጥ፣ ኦሮሞ ናጽነታ ትውሰድ፣ ጋሊኣ ድላያ ትግበር፣ ዝኣኸለ ኣኽለና፣ ቅድሚ ሕጂ ተወጻዕና ይኣኽለና ኢልካ ብዛዕባ ናትካ ክትሓስብ ትኽእል እያ። እዚ ጽቡቕ እዩ። ግን እንድሕር ኣብ ጠላዕ ኣቲኻ ኮይንካ ክትገብሮ ትሓስብ ዘለኻ፣ እዚ እንተዘይመጸ ኸ እቲ ካልእ እንታይ ክመጽእ እዩ? እቲ ካልእ እዚ ዝብለካ ዘለኹ ንህዝቢ ትግራይ ክመጾ ዝኽእል ንዓባይ ኢትዮጵያ ከዓ ክመጻ ዝኽእል እዩ። ዓባይ ኢትዮጵያ ንከምዚ ዝኣመሰለ ሾክ ወይ ከዓ ንከምዚ ዝኣመሰለ ምንቅጥቃጥ ብኸመይ እያ ክትቅበሎ? እዚ ዝኾነ ሰብ ንድሕሪ ሕጂ ክሪኦ፣ መብዛሕትኦም ማእከላት ናይ መጽናዕቲ ከዓ ሲናሪዮታት ኣውፂኦም ኢትዮጵያ ክትመቓቐል ትኽእል ትኸውን፣ ኢትዮጵያ እቲ ማእከል ደኺሙ እቲ ወሰናስን ክሕይል ይኽእል ይኸውን፣ ኢትዮጵያ ብዝኾነ ይኹን መንገዲ ናብ ነንሕደን ዝዋጋእ እውን ክትኣቱ ትኽእል ትኸውን፣ ኢትዮጵያ ሓደ ሓያል እንድሕር መፂኡ እውን ክትድሕን ትኽእል እያ፣ ኢትዮጵያ ምስ ኤርትራ እንድሕር ዝምድና ኣመሓይሻቶ ከም ብሓድሽ ክትህነፅ እውን ካልኣይ ሳዕ ዕድል ኣለዋ፣ ምስ ኤርትራ ጥራሕ ተፀጊዓ ኢትዮጵያ ክትህነፅ ትኽእል ዝበሃል ዝተፈላለዩ ሓሳባት ኣሎ። እቲ ዕድል ዘጥፋእካያ ሕጂ ከመይ ጌርካ ክትምለሶ ትኽእል? እከኣል ድዩ ከምኡ ዓይነት ዕድላት ኩሉ ሳዕ ከከም ድላይካ ካብ ሸልፍ ኣውፂእካ ክትወስዶ? እንታይ ኣብ ደንቀጥቅጥ መሬትን ሙቭ ዝገብር ዘሎ ግራውንድ ኮይንካ ኣብቲ ናይ ትማል ማይ ከም ዘለኻ ኣምሲልካ ክትዛረብ ኣይትኽእልን እያ። ኦልሬዲ እቲ መሬት ሙቭ እዩ ዝገብር ዘሎ፣ እቲ ግራውንድ ኣብ ውሽጢ ምንቅጥቃጥ መሬት ዘሎ ዝንቀሳቐስ መሬት እዩ። ነቲ ናይ ትማል ከተርክቦ እውን ኣይትኽእልን እያ። ሒዙ እኳ ቀደም ከይዱ ኣሎ። እንታይ ሓድሽ ክመጽእ እዩ? እዚ ክብድ ዝበለ ኣጠማምታ ኣረኣእያ የድልየኩም ይኸውን።